ኣብ ፕሮጀክት ሕርሻ ገርሰት ኣብ 10 ሄክታር ንፈተነ ዝተዘርአ ስርናይ ውፅኢታዊ ከም ዝኾነ ኣብቲ ፕሮጀክት ሓላፊ ስነ ቦቕሊ ኣቶ ማሕሙድ ኣሕመድ ሓቢሩ። ንኤሪና ብዝሃቦ ሓበሬታ ኣቶ ማሕሙድ፣ እቲ ንፈተነ ዝተዘርአ ናይ ከበሳ ስርናይ ኣብ ፕሮጀክት ሕርሻ ገርሰት ብዝተኻየደሉ ክንክንን ምክትታልን ከምቲ ትፅቢት ዝተገበረሉ ርቡሕ ምህርቲ ስለ ዝሃበ ብዝሰፍሐ ንምልምዑ መደብ ከም ዘሎ ገሊፆም። ዘርኢ ስርናይ ፍልሖ ስለ ዘይፃወር ሓያል ጥንቃቐ ዝሓትት ምዃኑ ዘመልከተ ኣቶ ማሕሙድ፣ ብዘመናዊ ኣገባብ ይለምዕ ስለ ዘሎ ብውሕድ ዓቕሚ ሰብን ሃልክን ዕዉት ስራሕ ይዓምም ከም ዘሎ ኣረዲኡ። ኣብ መወዳእታ ኣቶ ማሕሙድ፣ ፕሮጀክት ሕርሻ ገርሰት ብዝተኻየደሉ ምርምራት ኣብ ከበሳን ቆላን ዝዝርኡ ዝተፈላለዩ ኣዝርእቲ ከልምዕ ከም ዝኽእል ከም ዝተረጋገጸ ሓቢሩ። ኣብ ንኡስ ዞባ መንደፈራ ኣብ ዝተኻየደ ገምጋም ንጥፈታት ትምህርቲ፣ መምህራን ምስ ወለዲ ብምውህሃድ ሞያዊ ኣበርክቶኦም ከሐይሉ መዘኻኸሪ ቀሪቦም። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ገረዝግሄር ተወልደ፣ መጠን ብኩራት ካብ ናይ ዝሓለፈ ዓመት ኣዝዩ ከም ዝነከየ ብምሕባር፣ መጠን ምትራፍ ተምሃሮ ኣብ ፍሉይ ዓይነት ትምህርቲ ጠንቁ ተፈቲሹ ንምፍዋሱ ዝያዳ ጻዕሪ ክካየድ ኣተሓሳሲቦም። መምህራን ዘርእይዎ ዘለዉ ተወፋይነት ዝመጎሰ መምህር ገረዝግሄር፣ ስሉሳዊ ዝምድና መምህራን፣ ተምሃሮን ወለድን ከምኡውን ምምሕዳራት ሰጢሙ ኣብ ምሕያል ትምህርቲ ተረኦም ክዓዝዝ ድማ ኣዘኻኺሮም። ንጻዕሪ መምህራን ዘመስገኑ ተሳተፍቲ ኣኼባ፣ ኣብ ገለ ኣብያተ ትምህርቲ ዝረአ ምድንጓያትን ሸለልትነትን ንምእራም ዝከኣሎም ክጽዕሩ ምዃኖም ገሊጾም። ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ኣብ ዘስምዖ መዛዘሚ ቃል፣ ኣብያተ ትምህርቲ ንጥፈታተን ንምሕያል ምስ ወለዲ ቀጻሊ ርክባት እናገበራ ዝረአ ድኽመታት ኣብ ምእላይ ክነጥፋ ብምዝኽኻር፣ ነበርቲ እቲ ምምሕዳራት ከባቢ ንኡስ ዞባ ንመምህራን ንምትብባዕ ዝገብርዎ ኣበርክቶ ክቕጽልዎ ጸዊዑ። ኣብ ምምሕዳር ከባቢ ማሕፊድ ንኡስ ዞባ ፎሮ ብ27 ለካቲት ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። እቲ ምርጫ መቐጸልታ ናይቲ ኣቐዲሙ ኣብ ካልእ ምምሕዳራት ከባቢ ናይቲ ንኡስ ዞባ ዝተሰላሰለ ምርጫታት ኮይኑ፣ ሓደ ኣመሓዳሪ፣ ሓደ ኣካያዲ ስራሕን ሰለስተ ኣነባበርቲ ዓድታትን ተመሪጾም። ካብ ሓውሲ ከተማ ፎሮ ንሸነኽ ሰሜናዊ ምዕራብ እትርከብ ምምሕዳር ከባቢ ማሕፊድ ሓንቲ ካብ 15 ምምሕዳራት ከባቢ ንኡስ ዞባ ፎሮ እያ። ኣብ ባጽዕ ተምሃሮን ሰራሕተኛታት ዝተፈላለያ ትካላትን ህይወት ውጹዓት ወገናቶም ንምድሓን ደም ለጊሶም። ወኪል ኤሪና የሱፍ እድሪስ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ከተማ ባጽዕ ተምሃሮ ማእከላይን ካልኣይን ደረጃ ቤት ትምህርቲ ሰምሃርን ሰራሕተኛታትን ዝተፈላለያ ትካላትን ኣብ ምድሓን ህይወት ውጹዓት ወገናቶም ዝውዕል ደም ለጊሶም። ጸሓፊ ማሕበር ወለንታውያን ለገስቲ ደም ዞባ ሰሜናዊ ቀይሕ ባሕሪ ኣቶ ሰመረ በርሀ ንኤሪና ኣብ ዝሃቦ ሓበሬታ፣ እቶም ደም ዝለገሱ ልዕሊ 245 ተምሃሮ፣ ከምኡውን ኣባላት ኩባንያ ህንጻ ሳዋ፣ ወደብ ባጽዕ፣ ማሪታይም ኮርፖሬሽን ዓሳን ኣባላት ሓይሊ ባሕርን ምዃኖም ሓቢሩ። ምልጋስ ደም፣ ዓይነት ደምካን ኩነታት ጥዕናኻን እውን ንኽትፈልጥ ኣገዳሲ እዩ ዝበለ ኣቶ ሰመረ፣ ንቕሓት ሕብረተሰብ ኣብ ወለንታዊ ልግሲ ደም ንምብራኽ ጽዑቕን ቀጻልን ኣስተምህሮታት ይካየድ ከም ዘሎ ገሊጹ። ደምሲ መዓስ ኣድልየካ ኣይትፈልጥን ኢኻ፣ ንመን ዘድልዮ እውን ኣይትፈልጥን ኢኻ። ሕጂ ደም ኣብ ግዜ ሓደጋ ክኸውን ይኽእል፣ ሓደጋ ንዘጋጠሞ ሰብ ደም የድልዮ። ኣብ ግዜ ሕርሲ፣ ድሕሪ ሕርሲ፣ ብሕማም ምኽንያት እውን ደም ከድልየካ ይኽእል እዩ። ካልእ ብዝተፈላለየ መንገድታት መጥባሕቲ ይካየድ እዩ። መጥባሕቲ ዝግበረሉ ግዜ እውን ኩሉ ግዜ ደም የድሊ ማለት እዩ። ደም ኩሉ ግዜ ክርከብ ክኽእል ኣሎ ማለት እዩ። ሕጂ እቲ ደም ከድርከብ ብኸመይ እዩ? ብልግሲ እዩ ዝርከብ ማለት እዩ። ብወለንታኻ ትልግሶ እዩ ደም እምበር ዝሽየጥ ኣይኮነ፣ ካልእ ኣይኮነ፣ ደም ብልግሲ እዩ ዝርከብ። እቶም ደም ዝለገሱ ተምሃሮን ሰራሕተኛታትን ኣብ ዝሃብዎ ርእይቶ፣ ደም ብቐሊሉ ዝትካእ ስለ ዝኾነ፣ ብዝትካእ ደም ዘይትትካእ ህይወት ንምድሓን ወለንታዊ ልግሲ ደም ከም ባህሊ ንኽሰርጽ ዝካየድ ጻዕሪ ክሕይል ኣዘኻኺሮም። ማሕበር ወለንታውያን ለገስቲ ደም ዞባ ሰሜናዊ ቀይሕ ባሕሪ ኣብ 2015 ዝተመስረተ ኮይኑ፣ ዛጊት 20 ኣባላት ኣለውዎ። ኣብ ከተማ ኣስመራ ከባቢ ዝባን ስንቀይ ሓሙሽተ መሓውር ዘለዋ ኩርኩር ከልቢ ተወሊዳ። እታ ካብ ትውለድ 20 መዓልታት ኣቑጺራ ዘላ ኩርኩር፣ ኣርባዕተ ንቡራት መሓውራትን ሓንቲ ሽዱሽተ ኣጻብዕቲ ዘለዋ ኣብ ከባቢ ጭርኣ ዝበቖለት ሓምሸይቲ እግርን ትውንን። ካልእ ፍሉይ ነገር ናይዛ ብ10 ለካቲት ዝተወልደት ከልቢ ንኽልቲኡ ጾታታት ዝውክል ብልዕቲ ትውንን ምዃና እዩ። ወናኒት እታ ከልቢ መንእሰይ ሰምሃር ገዛኢ ብዛዕባ እዛ ኮጂ ዝሰመየታ ኩርኩር ከልባ ኣብ ዝሃበቶ ሓበሬታ፣ እቲ ተርእዮ ኣዝዩ ከም ዝገረማ ብምጥቃስ፣ ንዝያዳ ምርምር ትሕግዝ ስለ ትኽእል ተኸናኺና ከተዕብያ ምዃና ገሊጻ።